أرسل زينام قدما منستر أبي أحمد مرحي سبسراح بالحن ديجيتال عودة عنان حبرة أفريقيا خوينهم تشيمو إثيوبيا أبز حلفوا عمتات جمرتو كل مدى وقع زلوت نمعوات منقسي أب عودي فتحي سلام بحلن تكالاو ريفورم تات كايد صنحيو كابوساي يوكرين بسنكي كوينات إيران قلحتا علم كم زسانت بريزيدنت هاجر فولوديمير زيلينسكي قليصام أبصفلالي يكون عت عالم كوينكم فنونا مكتتال تركبوا كبرات قتاتل تعزو سلامتنا دي سابا كابز مدبرو ستوديو اي تي بي بصحهم من اللي حاموس 15 ميازيا كلتا شحن 10 شمونتنا عم تمرت مشت ساعات حدنا وخوم زحرنا يوم قد زينا اي تي بي تقرنيا حيزنا لكم قريبنا لنا مزيناتات جيتاتشو على محابيركم كصنيح سناي مكتتال نكون لكم تمنيتنا فلما حصرت زيناتات قدما منستر أبي أحمد منستر قدات وصان عالم لخم تحبار ريبابليك جيبوتي عبد القادر حسين عمر لومي زتيوم توم قدما منستر محبراو متأثر قصو مابز محلالفو ملقتي لومي نقوهو كابريزيدنت عمر جيليه سلاخ ملقتي حيزوم نزمسو منستر قدات وصان عالم لخم تحبار ريبابليك جيبوتي عبد القادر حسين عمر بيت صحفتنا تقبيل لهم أما نقو كلتين هاقرات زلو متحبار بزملكت كم زتيون أفليطام قدما منستر أبي أحمد مرحي سبسراح بالحن ديجيتال عودة عنان حبرة أفريقيا كوينهم تشيمهم قدما منستر أبي أحمد مرحي سبسراح بالحن ديجيتال عودة عنان حبرة أفريقيا كوينهم كم زتشومو بيت صحفت قدما منستر قليصهم تي شومد زوهابة قدما منستر أبي أحمد أبتعودي بزرعي ومريحنتن إثيوبيا أبتهاجور سبسراح بالحن سراحتي مهزون مسفحفحنا تتكبرتو الناس قبرتو زركب زلعة قدافلت أنا ما هبكم زخانة تحبيرو أبتي زيت الأخير بدأ بشمتون زخبركم نصوم ديجيتال ترانسفورميشن حدشي تكنولوجي نمسفحفح ذهب ومرارحم سبسراح بالحي ويدما AI نيلو على ونت أفريقيا نوزيتا ونت أساتا فن عبيت كأند مسارحي كوينو كجلجل أمخ العبي حجز غيريوم سلتاو بزخونه ملكوعونة أنتنا عقم من تكنولوجي نمهنات زجبرو تختاتالي جوس اتياه جروب حلافنتن فتحاونتن أبسعد جبات تقاق ما سبسراح بالحي ببرك علم جنبارك قدم نكون له على صوت أو كله كم زبل بيت صحفة قدم من السرقليسو أبدا حلفو وحدات عمتات بمريحنة قدما منستر أبي أحمد إثيوبيا أب عودتات ديجيتالايزيشن سبسراح بالحن زمز قبتو عبيت العل أفزاز مازر أي كم زخنا بيت صحفة قدما منستر حبيرو مسفحفح ديجيتال مسرة المعات قلقالوت إي منقساوي أبسراح موعل أب سنة مهدار فترة موعل نواي مفساس إنستيتيوت سبسراح بالحي متياش كمون هقراو استراتيجي سبسراح بالحي محنصات نتي لوطي تنكارا مسرة زنبرو سرحتي كم زخون أبريوم بتوستخون عرسوز قالي يونيفرسي سبسراح بالحي متياش زي تتلمة تلمي مرمر لمعات كإلتن أهقراو متحبارن زبلت كم زت ناخر تثبيت يقبريلو اتبيت صحفات قدما منستر أبي أحمد مسوانا دايركتور ماخل مقوصاصر مكلاخل حمام أفريقيا CDC دكتور جان كيسيا كم ززتيو أفليطوم توم قدما منستر محبراو متأثر قصو مابزم حلالفو ملقتي لو منو قوهم مسوانا دايركتور ماخل مقوصاصر مكلاخل حمام أفريقيا ويدما أفريقيا CDC دكتور جان كيسيا وصيتاو زته كم زغبرو غليصوم ابزتو مونا بسفلاليو قدامنت زوهاوم غدات كم ززتيو بمغلاص بفلاي دما مرحي سبسراح بالحن ديجيتال تعنان حبرة أفريقيا بمقان زوهابني حدش حلافنت بزملكتون بسفح زتنا قبلو حبيرهم صراحتي فترة نعبيت أفريقيا أبزخون أوان وسنتي مسارات كم زخون بمحبار أبعود تعنا زقات منات لواوتي فتناتات نموصا عقمي سبسراح بالحن ديجيتال تكنولوجين متكام سرعات عنانا متنخر تبصحنت مسفحين
ንህዝብታት ዝሕሸ ውፅኢት ንምምዝጋብን ወሳኒ ኢሎም ኢትዮጵያ ዘለዋ ልምዲ ነታ ሃገር ንምክፋል ከምኡውን ብቕልጡፍ ምስ ዝለዋወጥ ዓለም ቴክኖሎጂ ውፅኢታዊ ብዝኾነ መልክዑ ንምጉዓዝ ዘኽእሉ ጠንካራ ምሕዝነት ንምምስራት ዘለዋ ቆራጽነት ዳግማይ ክተረጋግጽ እያ ክብሉን ገሊጾም እዚ ራእይ ናብ ጭቡጥን ሓቋፍን ውፅኢት ንምልዋጥ ምስ ሲዲሲ ኣፍሪካ ናብታ ሃገር ምስ ዝርከቡ መሓዙትን ብምቅርራብ ንምስራሕ ድልው ኢሎም ቀዳማይ ሚኒስትር አብይ አሕመድ ኢትዮጵያ ንዝለዓለ ውፅኢታውነት ሓለዋ ከባቢ አርቲፊሻል ኢንተለጀንስ ከም ወሳኒ እታወታት እናተጠቐመት ከም ትርከብ ተገሊጹ ኢትዮጵያ ብዓውዲ ሓለዋ ከባቢ ተሳልጦ ዘላ ውፅኢታዊ ስራሕ ብዘመናዊ ቴክኖሎጂ ደጊፋ ንአርቲፊሻል ኢንተለጀንስ ከም ወሳኒ እታወታት እናተጠቐመት ከም ዝኾነት ዋና ዳይሬክተር ኢንስቲትዩት አርቲፊሻል ኢንተለጀንስ ኢትዮጵያ ኢንጂነር ወርቁ ጋሸና ገሊጾም እቲ ኢንስቲትዩት ምስ በዓል መዚ ሓለዋ ከባቢ ኢትዮጵያ ብምትሕባር ዘዳሎ ዲጂታል ስርዓት ሪፖርት መግበሪ ብኽለት ከባቢ ኣየር ብዕላው ስራሕ ጀሚሩ እቲ ሓዱሽ ዲጂታል ቴክኖሎጂ ስራሕቲ ሓለዋን ቁፅፅርን ብኽለት ከባቢ ብአርቲፊሻል ኢንተለጀንስ ዝተሓገዘ ትንታነ ዳታ ንምስላጥ ዝዓለመ እዩ ዋና ዳይሬክተር ኢንስቲትዩት አርቲፊሻል ኢንተለጀንስ ኢትዮጵያ ኢንጂነር ወርቁ ጋቸና ኣብቲ እዋን ከም ዝበልዎ እቲ ትካል ካብ ዝተመስረተሉ እዋን ጀሚሩ ኤአይ ንኹሉ ብዝብል ኣምር ንሃገራዊ ልምዓታዊ ሽቱታት ዝሕግዙ ውፅኢታት እናፍረ ይርከብ እቲ ሎሚ ዕላው ዝተገብረ መተግበሪ እውን ሕብረተሰብ ሓበሬታታት ብኽለት በቐሊሉ ክርዳእን ብቕልጡፍ ትንታነታት ዳታ ግቡእ መልሲ ክወሃብን ዘኽእል ከም ዝኾነ ገንዚቦም ሚኒስትር ዴኤታ ፕላንን ልምዓትን በረከት ፍስሐ ጽዮን ቦገኖም መንግስቲ ተረባሕነት ናይ ሎሚ ወለዶን መጻና ብግምት ዘእተወ ልምዓት ቁጠባ ፍሉይ ትኩረት ብምሃብ እናሰርሐ ከም ዝኾነ ገሊጾም ሎሚ ዕላው ዝተገብረ ዲጂታል መተግበሪ መንግስቲ ኣብቲ ዓውዲ ዝገብሮም ምምሕያሻት ፖሊሲን ቅልጡፍ መልስታትን ኣብ ዳታ ዝተመርኮሰ ክኸውን ከም እታወት ዘገልግል ከም ዝኾነ ተዛሪቦም ዋና ዳይሬክተር በዓል መዚ ሓለዋ ከባቢ ኢትዮጵያ ዶክተር ሌሊሴ ነሜ ቦገነን እቲ መተግበሪ ብፍላይ ኣብ ከተማ ዝተሃነፁ ኮሪደር ልምዓት ወሰን ሩባን ስራሕቲ ፅሬትን ብዘላቕነት ንምሕላው ዝለዓለ እጃም ከም ዝህልዎ ገሊፀን እቲ ቴክኖሎጂ ትካልን ኣብ ሓበሬታ ዝተደረኸ ውሳነ ክውስንን ፍልፍል ብኽለት ከባቢ ብቅርበት ንምቁፅፃር ዓቕሚ ከም ዝፈጥር ተዛሪበን ስለዝኾነ ፅሬት ኢትዮጵያ ጋህዲ ንምግባር ኣብ ዝግበር ፃዕሪ ሕብረተሰብ ብንቕሓት ብምስታፍ ጥቆማታት በቲ መተግበሪ ክህብ ፃውዒት ኣቕሪበን እቲ ዲጂታል ሪፖርት መተግበሪ ኢትዮጵያ ብሓምለዋይ ልምዓትን ጽባቕ ከተማታት ዝጀመረቶም ዕዉታት ስራሕቲ ብዘመናዊ ቴክኖሎጂ ብምሕጋዝ ዝሕሸ ኩነታት ኣየር ንምፍጣር ኣብ ዝግበር ጉዕዞ ዓብዪ ኣበርክቶ ከም ዝህልዎም ተገሊጹ ንሰፊሕ ምትሕብባርን ጽዕንቶ ኢትዮጵያ ዘበርኹ ዕዉታት ስትራቴጂካዊ ዲፕሎማሲ ከም ዝተመዝገቡ ተሓቢሩ ኣብ ዝሓለፉ ናይ ለውጢ ዓመታት ንሰፊሕ ምትሕብባርን ተጽዕኖን ኢትዮጵያ ዘበርኹ ዕዉታት ስትራቴጂካዊ ዲፕሎማሲ ከም ዝተመዝገቡ ሚኒስትር ጉዳያት ወጻኢ ዶክተር ጌዲዮን ጢሞቴዎስ ገሊጾም ብመዳይ ቁጠባ ህንጸት ትካላትን ኣብ ከባቢ ዝተመዝገቡ ተግባራትን እውን ዓንዲ ሕቆ ዓወት ዲፕሎማሲ ኢትዮጵያ ምዃኖም ቶም ሚኒስትር ኣመልኪቶም ሳልሳይ ሓደ ሚእቲ መዓልትታት በጀት ዓመት 2018 ግምጋም ኣፈጻጽማ 9 ወርሕን ቀዳማይ ሚኒስትር አብይ አሕመድ ኣብ ዝተረኸብሉ ተሳሊጡ ዓብይ ግድብ ህዳሴ ኢትዮጵያ ዕዉት ብዝኾነ መገዲ ህንጸቱን ምልኢት ማይ ተዛዚሙ ሙሉእ ብሙሉእ ናብ ስራሕ ምእታውን እዚ ከይኸውን ንምግባር ዝነበሩ ዝተፈላለዩ ጽዕንቶታት ዲፕሎማሲ ምስዓር ካሊእ ዲፕሎማስያዊ ዓወት ከም ዝኾነ ኣመልኪቶም ካብዚ ብተወሳኺ ኢትዮጵያ ሙሉእ ኣባል ሃገር ብሪክስ ፕላስ ኮይና ምምራፃን ተሳትፎ ምዕባይ ምጅማራን ኣብ ዝሓለፉ ዓመታት ዝተረኸበ ልዑል ዓወት ዲፕሎማሲ ከም ዝኾነ ገሊጾም ኣብ ዓለም ለኸ መድረኻትን ክልተያዊ ርክባትን ቀንዲ ስትራቴጂካዊ ዛዕባ ኢትዮጵያ ዝኾነ ጉዳይ ሕቶ በሪ ባሕሪ ልዑል መዘራረቢ እናኾነ መጽኡ ኢሎም ሚኒስትር ጉዳያት ወጻኢ ዶክተር ጌዲዮን ጢሞቴዎስ ኣብ እዋን እቲ መድረኽ ኣብ ዝሃብዎ መብርሂ ናይ ለውጢ መንግስቲ ስራሕ ካብ ዝጅምር ንድሓር ኣብ ዘሎ ምንቅስቓስ ዝተረኸቡ ዲፕሎማስያዊ ውፅኢታት ኣብቲ መድረኽ ከም ዝተረኣዩ ተዛሪቦም በዚ ድማ ኣብ ዓለም ለኸ መድረኻትን ክልተያዊ ርክባትን ቀንዲ ስትራቴጂካዊ ዛዕባ ኢትዮጵያ ዝኾነ ጉዳይ ሕቶ በሪ ባሕሪ ልዑል መዘራረቢ እናኾነ መጽኡ ኢሎም እቲ ኣጀንዳ ዝተፈላለዩ ኣካላት እናፈለጥዎን እናተገንዘብዎን ብሓባር መፍትሒ ክንእልሻ ኣለና ናብ ዝብል ሓሳብ ይቐርቡ ከም ዘለው ምድማፅ ሓደ ዓብዪ ዓወት ኢሎም ካብዚ ብተወሳኺ ኢትዮጵያ ብሓፈሻ ንኢንቨስትመንት ንቁጠባ ምሕዝነትን ምትሕባርን ተደላይት ሃገር እናኾነት ምምፃእ ብዙሓት ናይ ቀረባን ርሑቕን ሃገራት ንኢትዮጵያ ንምትሕባር እናደለዩ ዘለውን ርክብ ንምጥንኻር ፃዕሪ ዝገብርሉ ምሕዝነት ኣድማስ እናሰፍሐ ከም ዝኾነ ኣብሪሖም
مكتتال ماد زينا يتبي تقرنياهم تركبوا كبرات تختاتلتي مريسكم سلا تكتاتلون أنا مسكنكم حزور مسانات نحب زرزرنا بزحرنا يوم زيناتات كنسجرينا إثيوبيا بزحلف عمتات جمرتو كل مدى وقعزوا لوتين معوات من قسياب عود فتحي سلام بهلن تكلاوي ريفورم تات كايد كم سنحة حبيرو زوم كيد لوتاتني إثيوبيا أنا بزحش معراف معبالن ديمقراسين يسجاجر واكم زلون تحبيرو زهرة محمد نزواد توصب دهب ياسين ጉዕዞ ለውጥ ኢትዮጵያ ፖለቲካዊ ማህበራውን ቁጠባውን መዋቅራት ካብ መሰረቱን ምልዋጥን ነቶም ዓውድታት ብምንቕራሕ ሱር በቆል ለውጥ ንምምጻእ ዝተለመ እዩ ኣብዚ ሓለፉ ዓመታት ኣብ ስርዓት ፍትሒ ዝተወገኑ ስራሕቲ ሪፎርም እትትካል ካብ ጽዕንቶ ፖለቲካ ነጻ ኮይኑ ኣብ ላዕለዋይነት ሕጊ ንኽህነጽ ልዑል ጻዕሪ ዝተገበረሉ እዩ ብፍላይ ጨቆንቲ ዝነበሩ ሕግታት ምምሕያሽን ነጻነት ቤት ፍርድታት ምርግጋጽ ቀንዲ ተግባራት ለውጥ እዮም ነይሮም ሚኒስተር ፍትሒ እውን ነቲ ስራሕ ሪፎርም ክመርሕ ጸኒሑ እዩ የፍትህ ዘርፉ ከለውጡ በፊት ከ8 ዓመታት በፊት መሰረታዊ የሚባሉ ችግሮች የነበሩበት ስለነበረ ዘፈር ፍትሒ ቅድሚ ለውጢ ወይ ድማ ቅድሚ 8 ዓመታት መሰረታዊ ዝባሃሉ ጸገማት ዝነበሩ ስለዝነበረ ኣብ ዝሓለፉ 8 ዓመታት ሰርሕናዮም ሪፎርም ኣብ ክልተ ከፊልና ክንሪኦም ንኽእሊና ፈለማ ነቲ ሪፎርም ሲዕቡ ኣብቲ ዘፈር ፍትሒ ቀንዲ ጸገማት ብምፍላይ ምላሽ መሃቢ ነይሩ በብርክተ በጽሕነት ፍትሒ ድማ ስሩዕ ንብሎ ስርዓት ፍትሒ መንግስቲ ውጽኢታውነቱን ቅልጥፍንኡን ኣብ ምዕባይ ሰፋሕቲ ስራሕቲ ተሰሪሖም እዮም ኣብ ዝሓለፉ 9 ኣዋርሕ ዝነበረ እንትንግምግም ድማ ሚኒስትር ፍትሒ ተጸዋዕነቱ ምስ ክልላት ዘለው ስራሕቲ ርኢና ነርና ብመዳይዚ 2018 ዓ.ም ዓበይቲ ዓወታት ተመዝገብሉ ዓመት እዩ ከም ዘፈር ፍትሒ مس معسال فتحي تتححزو زلعل قداي تحلوه قداي سلام حقريو نيستر سلام كابستات ايشلو جزا جميرو قونسطات بزت عم مفتاح حدش تسرارحاتات زرقحيو بفلاي ابكندي قونسي ممارص سلامن زتن ممراص ማሕበረሰቡን ኣብ ዝቐንዲ ተሳታፊ ንኽኸውን ምግባር ንዘላቂ ሰላም ተስፋ ዝህቡ ስጉምትታት ከዚህ በፊት የነበሩ ችግሮችን ቅድሚ ሕዚ ዝነበሩ ጸገማት ከከም ድሌት ሕብረተሰብ ብምምልላስ ስራሕቲ ልምዓት ብምስራሕ ብተወሳኺ ምስ ጎንፂ ዝተተሓሓዙ ጉዳያት ጥበብ ዝተመልኦን ሰላማዊ ብዝኾነ መገድን ዝፍትሐሉ ሜላ መንግስቲ ብምስዓቡ ብተወሳኺ ኣብ ሪፎርም ትካላት ጸጥታን ድሕንነትን መሰረት ገይሩ ናይ ምስራሕ ዓቕሞም ብምውሳኹ ሕብረተሰብ ንሰላም ብዘለዎ ልዑል ድሌት ብተወሳኺ እውን ብዝተፈላለየ መልክዕ ኣጀንዳ ኣለና ኢሎም ዝንቀሳቐሱ ኣካላት ዝፍጽምዎም ድሌት ህዝቢ ዝጎድኡ ጉዳያት ሕብረተሰብ ሰላሙ ከም ዝደልይን እዞም ኣካላት ስቃይ ሕብረተሰብ ከም ምብዛሕ ብተወሳኺ ብኣካይዶምን ድሌቶምን ህዝባውነት ዘይብሎም ምዃኑ ስለዝተረደ ዕድላት ሰላም እናሰፍሑ መጽዮም እዮም ባካሄዳቸው በፍላጎታቸው ህዝባዊነት ኤሌመንት የሌላቸው መሆኑን ስለተረዳ የሰላም ዕድሎች እየሰፉ መጡ ኣብ መዳይ ምዕሳል ፍትሕን ሰላምን እጃም ዘለዎም ባህላውን ማሕበራውን እሴታት ናብ ዘተውሪድካ ትርጉም መሃብ ድማ እቲ ኻሊእ ኣብ ዝሓለፉ 8 ዓመታት ጠመተ ዝተዋሃበ ጉዳይ እዩ ምስሊ ኢትዮጵያ ዝሃንጹ ዓበይቲ ማእኸላት ባህሊ ካብ ምህናጽ ጀሚሩ ባህሊ ኢትዮጵያ ዘንጸባርቑ ባህልታት ንህብረ ብሔራዊ ሓድነት ንህንጸት ሃገር ንምውዓል በዝተፈላለዩ ጉዳያት ክውገን ጸኒሑ እዩ በአሁኑ ሰዓት የተለየ ትኩረት ተሰጥቶ ትላልቅ ዓለም አቀፍ ደረጃ ያሟሉ ስቴዲየሞች ግንባታ እየተደረገ ነው ትላልቅ ዓለም አቀፍ ኣብዚ ሰዓት ፍሉይ ጠመተ ተዋሂቡ ዓበይቲ ዓለም ለኸ ብርክ ዘማልኡ ስታዲየማት ህንጸት እናተወገነ እዩ ዓበይቲ ዓለም ለኸ ስፖርታዊ ኩነታት ናብ ኢትዮጵያ ንኽመጹ ኮይኑሎም ኣብ ዝሓለፉ 65 ዓመታት ኣብ ኢትዮጵያ በአትሌቲክስ ደረጃ ስፖርታዊ ውድድራት ኣይተወገኑን ንመጀመርያ ግዜ ኣብ ዝወርሒ ሓደ ዓለም ለኸ ውድድር አትሌቲክስ ገበርናን እዝውን ዝድነቕ ምርኢት ዝተራእየሉ እዮም ኣብ ዝሓለፉ 8 ዓመታት እንትንርኢ 1636 ኣናእሽተይን ማእኸላይን ስፖርታዊ ቦታታት ኣብ መላእ ሃገር ተሃኒጾም እዮም እዚ መንግስትና ንልምዓት ስፖርት ዝሃቦ ጠመተ ጭቡጥ ለውጢ እዩ በመዳይ ጥበቡን ምስ ሰብ ሙያ ኪነ ጥበብ ብሓባር መስራሕ ዝተጀመረሉ ባህሊ ማእኸላት ኣብያተ ሲነማታት ዝታነጹሉ እዮም እዚ ሓድነታት ተሓለወ ጥንክርቲ ኢትዮጵያ ንምፍጣር ዘኽእል ልዑል ስራሕ ተሰሪሑ እዩ ጠንካራ ኢትዮጵያን ለመፍጠር ከንግግር በላይ ያለፈ በቁጥር መለካት ማትችዩ ግን ከሰዎች እሴት ግንባታ ጋር የሚያያዙ አብሮነትን አንድነትን የሚያጠናክሩ በጣም የሚጨበጡ ስራዎች ተሰርቷል በሐፈሻ እዞም ሰለስተ ዓውድታት ኣብ ዝሓለፉ ዓመታት ዘንበረው መሰረት ኣብ ጉዕዞ ለውጢ ኢትዮጵያ ናይ ዓርሶም ኣሰር ካብ መንባር ብዝሓለፈ ዝተጀመሩ ትካላዊ ስራሕቲ ንኢትዮጵያ ናብ ዝሓሸ ምዕራፍ ዲሞክራሲን ምዕባለን ንኽትሰጋገር ዘኽእል እዩ
أبز حلفوا وحدات عمتات أبزفر إندستري حرشان معدن سسرح سرحتي سبرات قطبة إثيوبيا مسجان مداي لعل قدا كم تسعوتو تحبيرهم قدم لو تيدون قياس نبرو زفرات حرشا إندستري معدن كابهاجر حليفهم على ملختو دادرنت كب زبلو خوينم كمخانم ونتحبيرهم نصبصاب وندو سنافور نظريت بريحو أب إثيوبيا بكلتشن عصرتن زمت لوطي أب زفرات إندستري حرشان معدنن سربوق وصيتات كم زخيليوم أب زحلفو وحدات عمتات أبزوم زفراس تسرحو سرحتي سبرات قطبة إثيوبيا متقان مداي لعل قدا تزاويتهم يوم زنقع زنبرا زفر إندستري إثيوبيا نت لوط سيبو أب لعول من أحركب أب زحلفو تشعت أوار احتراح 433 مليون دولار زوجو مهرتات نابوت أي تلاقيهم. የማኑፋክቸሪንግ ኢንዱስትሪ እድገት أبيت مانوفاكتشرينج إندستري بكلتا ديجيتيو نعبي زلهم انت جمر زنبرا كاب 4.7 زبلت أي نبرن أبيتو حزب بطعمي إندستري أبنر إلو جزيل على 10 تاويو نعبي زلهم أبوش زي ناي إندستري مانوفاكتشرينج أطاقما حيلي كاب عمتنا بعمت بطعمي نعبيو ناب 23 تاوي عبيو أبز حلفو 9 توارح 433 مليون دولار وصعي زي شفنو مهرتات إكسبورت كبر تخايليو 4.85 بليون دولار زوصو مهرتات بوشت عدي متكا تخايليو كاب دحور أسرار حامن نقاف أو يوز أن حزفر حرشا حزي زمنون زي تلمدون أكايداتا زي تكبر الخوينيوم زون حرشا كاب لما داو سرار حتى نقفو ناب زمن وسرار حنخصا قرقير ويوم የነበሩን የማሽነሪዎች ብዛት በጣም ዝቅተኛ ነው የነበሩት ዝነበሩና በዝሒ ማሽነሪ ብጣዕሚ ውሑዳት እዮም ምክንያቱ ድማ ብማሽነሪ ምጥቃም ዘበረታት ማዕቀፍ ፖሊሲ ኣይነበረን ቅድሚ 9 ዓመታት ዝነበረና በዝሒ ትራክተራት ብጣዕሚ ንእሽተዩ ነይሩ ሕዚ ግና ከባቢ 27000 ትራክተራት ልዕሊ 8000 ኮምባይነራት ከምኡውን ልዕሊ 280000 بموتر زي سرحة بامبتات اللوانا زي مالت حرشانا كبهلا والسرارحة ناتلاقه ناب زمناوي ناتسقاقر مخانو زرئيو أب زفر حرشا كاب إدنا بقاف كوينوز أنحا مفراين نتون حزي علم لخ عداقا بصفحات زم عدو كوينيوم وزاري 9 عمت أتقالي قبرنا مرتاجن نايلومي 9 عمت حفشاو مهرتي حرشانا نايوزعي نقديز نبرو قده زفلتيو حقراوي حفشاوي أتاو وزعي تحت 3 بليون دولار أب عمتي نيرو عمي زبصحنا يبركت راح نتنرئي كم هاجر شمونتنت بي 3 بليون دولار أتاوي كنركب كيلنانا كابوشت زي بصحيت حرشة 500 تاو مالتون 4 بي 3 بليون دولار أمريكا أتاوي أمزيو مالتيو أب زحلفو وانا ترسيعو زيت أن حزفر معدن زجبت أولو تتات ترأيمو اليوم إثيوبيا بتزفر نواتات الأخو مهرتي أبزي حزنا يزولنا عما 8 ميتاوي عابيوم ባለፉት 8 ለውጥ ዓመታት أبز حلفو شمونتناي لوط عمتات حدناي وصيتاونت مغلصي كاب زخونه زفر معدن حديو بفلاي أبز حلفو 3 عمتات لعلو تياريو كاب عمتنا بعمت زلو وسخ بتعمي لعليو نابنت أبزي عمت إكسبورت زفر معدن 8 كبابيو عبيو حزي كاب زلو صيت بتوسخي دماز تجمرو أب هنصت زلو ميجا بليون بروجكتات ببغيزيو أب سرح زلو اللو سلازي زي زفر كاب عيني تلوت زخون زفرات حديو إثيوبيا أبزو مسلسة زفرات زمزقبتهم وصيتات متى أجزي بروه مخانو زملخت يوم إثيوبيا بسلامون دبلوماسيون صعري أف دق بحرين مركب تكايدو زلا صعري تتناقيرو كبتصلي قباكبلو نبرتي كتما سمرا رئيتهم هبام حبرت سباب قلنا منقسي بمخان قدو كفص ملغتهم محلالي فمالو بريو برهانات زراري بومالو ከዛሬው የታየኩበት ባህር በር ጉዳይ ለኢትዮጵያ ባህር በር እኮ ያ ባህሩ ለኢትዮጵያ እኮ ነው ማንንም ሰው ያውቃል ጉዳይ በር ባሕሪ ዝምልከት ዓሰብ ኩዋነቱ ናይ ኢትዮጵያ ብሰንኪ ፖለቲካዊ ድኽመት ዝኸደ በር ባሕሪ ሕዚ ድማ ድሕሪ ምኽንባት ህንፀት ግድብ ህዳሰ ኣፍ ደገ ባሕሪ ኣዝዩ ኣድላይ ሕቶ በር ባሕሪ ህዝቢ ኢትዮጵያ ዘልዕሎ ዘሎ ወሳኒ ሕቶይ ስለዚ ሕዚ እቲ ነዝሓለፉ ብዙሓት ዓመታት ሸለል ዝተባሃለ ጉዳይ በዲፕሎማሲያዊ ጻዕሪ ሕቶ እናቀረበ ይርከብ እዚ ኸኣ
ክቕጽል ኣለዎ ኢትዮጵያ ባህር በር ያስፈልጋታል ኢትዮጵያ ናይ ግድን በር ባሕሪ የድልያ በዝሒ ህዝባ በብዓመቱ እናወሰኸ እዩ ስለዚ በር ባሕሪ ኣድላዩ ኢለ እዝኣምን ብሰላማዊ ብዲፕሎማሲያዊ መንገድን ብልዝብን ክትረክብ ኣለዋ ብፍላይ ህዝቢ ኢትዮጵያን ኤርትራን ኣሕዋት ህዝቢ ብምዃኑ መንግስታት ክልቲኤን ሃገራት ብሓባር ብምዝታይ በዲፕሎማሲያዊ መንገዲ መፍትሒ ክመጽእ ይግባእ እንግዲህ መንግስት በሚያደርገው የባህር በር ዙሪያ በተመለከተ ማለት ነው መንግስት ዘካይዶ ዘሎ ጻዕሪ ምርካብ ኣፍደገ ባሕሪ ሕብረተሰብ ናይ ባዕሉ ግደ ብምፍጻም ኣብ ጎኒ መንግስቲ ክኸውን ይግባእ ኢትዮጵያ በር ባሕር ምርካባ ንግልጋሎት ወደብ ተውፅኦ ዘላ ልዑል ሸርፊ ወጻኢ ብምትራፍ ንውሽጣዊ ዕቤታ ንኽተውዕሎ ሓጋዛይ ግደ ኣለዎ ኣመወዳእታ ዜና ወጻኢ ዩክሬን ብሰንኪ ኩናት ኢራን ቆላሕታ ከም ዝሰኣነት ፕሬዝደንት ሃገር ቮሎዲሚር ዜሌንስኪ ገሊጾም ፕሬዝደንት ዩክሬን ቮሎዲሚር ዜሌንስኪ እቲ ኣብ ኢራን ዘሎ ኩናት ንዩክሬን ዝወሃብ ዝነበረ ትኹረት ከም ዝንኪ ገይርዎ ኣሎ ክብሉ ገሊጾም ዜሌንስኪ ምስ CNN ኣብ ዝገበርዎ ቃለ መሕትት እቲ ኣብ ኢራን ዘሎ ኩናት ክሳብ ዘይሃደአ ኣብ ዩክሬን ሰላም ንምምጻእ ዝግበር ዘሎ ምንቅስቓስ ኣብ ትሕቲ ዓብዪ ስግኣት ከም ዝወደቐ ገሊጾም ፕሬዝደንት ዜሌንስኪ ወስኾም ከም ዝበልዎም ጉዳይ ቴህራን ክሳብ ዘይተፈትሐ ምስ መራሕቲ ኣሜሪካ ቀሪብካ ናይ ምዝራብ ጉዳይ እውን ከም ዘይከኣል ኣመልኪቶም ኣማኻሪ ትራምፕ ዝኾኑ ጃሬድ ኩሽነርን ፍሉይ ልኡኽ ስቲቭ ዊትኮፍ ናብ ክልቲኦም ማለት እውን ኣብ ኢራንን ዩክሬን ስራሕቲ ዘተን ድርድር ምክፋሎም ነቲ ጉዳይ ዝያዳ ፈታንን ዘይተሓላለኸን ከም ዝገብሩ እውን ኣልዒሎም ኣሜሪካ ትኩረታ ኣብቲ ናይ ኢራን ኩናት እኳ እንተገበረት እቲ ኣብ ዩክሬን ዘሎ ኩናት ምቕጻሉ ክትዝንግዕ ከም ዘይብላ ዜሌንስኪ ኣተሓሳሲቦም ኬብ ጸኒሓ ትበጽሕያ ብዝብል መገዲ እቲ ጉዳይ ክርሳዕ ከም ዘይብሉን በኣንጻሩ ቀዳምነት ዝውሃቡ ክኸውን ከም ዝግብኦን እዩ ተሰሚዑ ዘሎ ፕሬዝደንት ዜሌንስኪ ቅድሚ ሕዚ ካብ ኣሜሪካ ዝረኽብዎ ዝነበሩ ከም ባሊስቲክ ሚሳኤል ዝኣመሰሉ ኣጽዋር ብሰንኪቲ ኣብ ኢራን ዘሎ ኩናት እቲ ደገፍ ከም ዝቐነሰ ተዛሪቦም ክቡራት ተመልከቲ ዜናው መሰናዶታትና ቅድሚ ምዛምና ቀንዲ ቀነጥታትና ክነዝኻኽረኩም ቀዳማይ ሚኒስትር አብይ አሕመድ መራሒ ሰብ ስራሕ ብልሕን ዲጂታል ዓውዲ ጥዕናን ሕብረት ኣፍሪካ ኮይኖም ተሸይሞም ኢትዮጵያ ኣብ ዝሓለፉ ዓመታት ዝጀመረቶ ኩለ መዳያዊ ጉዕዞ ለውጢ ንምዕዋት መንግስቲ ኣብ ዓውዲ ፍትሒ ሰላምን ባህልን ትካላዊ ሪፎርምታት ከካይድ ምጽንሑ ተገሊጹ ዩክሬን ብሰንኪ ኩናት ኢራን ቆላሕታ ዓለም ከም ዝሰኣነት ፕሬዝደንት ሃገር ቮሎዲሚር ዜሌንስኪ ገሊጾም ክቡራት ተመልከትቲ ሎም ሓሙስ 15 ሚያዝያ 2018 ዓ.ም ምሸት ሰዓት 1 ናባኹም ዝሓረናይ ማዕድ ዜና ኢቲቪ ትግርኛ እዚ ክትከታተሉ ጽናሕኩም መስል ነይሩ ምስለም ክትከታተልኩም ነመስግን ጌታቸው ኣሎም ምስ መላእ ሰማያ ስቱዲዮ ሓቢረኩም ነይረ ኣብ በብ ዘለኹም ምስ ተረፉ ምድላዋትና ሰናይ ግዜ ንኽኾነልኩም ትምኒትና